ስማት ንድሕሪት ተዝኣስር ነይረ ይበልፅ። ኩሉ ይጠቅም እዩ ጓለይ። ስለዛ ኣመላከ ይመፅእ። ኣታ በሎ፣ ኣታ። እሺ፣ መጀመርያ ሽምካ ኣላለየና። ሽመይ ኣማኑኤል ኣብርሃ ይበሃል። መጀመርያ ሽምካ ኣላለየና። ተስፉ ይበሃል። ማዕበል። ኣረጋዊ። ኣረጋዊ። ኣለልኒ። ሰናይት። ራሄል። እሺ። ዳዊት። እሺ፣ ብዙሕ ብዝተጠቐምናሉ ቁፅሪ እናበልሐ ዝኸይድ ነገር እንታይ እዩ? ርእሲ። ከም ካራ ዝበለ ሓፂን ነገር። ኣሃ። ብዙሕ ብዝተጠቐምናሉ ቁፅሪ ይጎትም ዶ ይኾነ ንስዳ? እናተወደአ ኩሉ ይኸድ። እናተወደአ ይኸይድ እሱ። ስለ ዝሰሓል እናተወደአ ይኸይድ። ግን ኣብዚ እናበልሐ ዝኸይድ ኢና ኢልና። እናተወደአ፣ እናተበልዐ፣ እናተበልዐ ይኸይድ እኮ። ይብረድ እዩ፣ እናተበልዐ ይኸይድ። ኣሃ፣ ንብረት ነገር። እዚ ግን ብዝተጠቐምናሉ ቁፅሪ እንከሎ ይብረድ እዩ፣ መብረድ ኣለዎ። እዎ። እናበልሐ እዩ ዝኸይድ፣ እናተወደአ እዩ ዝኸይድ፣ እናኣረገ እዩ ዝኸይድ። ነገር። ብዙሕ ብዝተጠቐምናሉ መጠን እናበልሐ ዝኸይድ ነገር እንታይ እዩ? ኣጆኻ ሞክር። ጽናሕ እንዳ ክሓስብ። ክሻብ ዋላ ሞክር እስኻ፣ ኣነ ካልእ ክሓስብ። ብዙሕ ብሰብ ብዝተጠቐምናሉ መጠን እናበልሐ ዝኸይድ ነገር። ካራ። ካራ እናጎተመ ዶ ይኾን ዝኸይድ ካራ ደኣ? እሞ ኣነ ውልሖ ኸዓ። እሞ ብዙሕ ብዝተጠቐምናሉ ቁፅሪ ንሱ እናጎተመ እዩ ዝኸይድ። ኣነ ዝበልኩኻ ግን እናበልሐ ዝኸይድ እየ ኢለካ። ስኒ። ስኒ? ስኒ ኣይጎትመካን ወይ ኣይሸርፈካን? በሊሕ እዩ። ናትካ። ኣነ ዘረባ እየ ዝብሎ። ዘረባ። ዘረባ? እናበልሐ እዩ ዝኸድ ዘረባ፣ እወ። ዘረባ እናተወደአ ኣይኮነን ዝኸድ? እናበልሐ እሞ ብቲ እናተጠቐምካሉ። እሺ፣ ኣይትምኩርን ንስኻ? ፅፍሪ። እናበልሐ እዩ ዝኸድ ብዙሕ ኣይስበርን? ይስበር እንዴ? ከም ምስበራ። እኮ እናበልሐ ዝኸድ ነገር። በቃ ሞክርና። ክምልሰልኩም እሞ ኩላኹም ተጋጊኹም። ርእሲ እዩ። ኣተሓሳስባ እናበልሐ እዩ ዝኸድ። በላሕቲ ነገራት። በላሕቲ ነገራት ንምሳሌ፣ ንኣብነት? ላማ። መርፍእ እናመረተ ድዩ ዝኸድ? እናመረተ እዩ ዝኸድ። እንዳመረተ እዩ ዝኸይድ። እናበልሐ ዝኸይድ ነገር ንገርኒ። እንዳበልሐ ዝኸድ መርፍእ ይበልሕ እዩ። መስፈ እውን። ግን ይመርት እዩ፣ ይባላሾ እዩ። ምንም ዘይባላሾ ዝበልሕ ነገር እየ ግን። በቃ ዘይባላሾ ነገር የለን። ኩሉ ይምርት እዩ። ዘይባላሾ ነገር የለን። ምናልባሽ ናይ ጽሟቕ፣ ናይ ጽሟቕ ማሽን ሓቂ የሎ። ንሱ ይበልሕ እዩ፣ እውን ኣይምርትን። እናበልሐ እዩ ዝኸድ እሱ። ጭንቅላት። እንስሳት ምዝራብ እንተዝጅምሩ ነይሮም፣ መን ስዲ ተዛራባይ ክኸውን ነይሩ? ከልቢ። ብምንታይ? በቃ፣ ሕዚ ዋላ ክንሪኦም እንተለናስ፣ ካብ እንስሳትስ ከይተዛረበ ዋላስ ብጣዕሚ ሕማቕ ዝዛረብ ዝመስልስ ከልቢ። ግን እኮ ንሱ የዋህ እዩ ዝበሃል፣ ድሙ እያ ስዲ ትበሃል። ኣይምሰልኪ። ደረቕ እያ እምበር፣ ድሙ ሕማቕ ኣይትዛረብ። ስዲ ዘረባስ ኣይምተዘርበን ኩሉ። ስዲ ዝዛረብ እንስሳ የለን ማለት ድዩ? እንስሳ እንድሕር ተዛሪቡ፣ እንስሳ ክሳብ ሕዚ ስድነት ክዛረብ ኣይሰማዕኹን። ስለ ዘይዛረቡ እንዳ እዮም፣ ስለ ዘይዛረቡ ማለት እዩ። እወ፣ እሞ ተዝዛረቡ ነይሮም እባ። ክዛረቡ ይኽእሉ። ከልቢ። ብምንታይ? በቃ ንሱ ተግባራት፣ ናይ ስዲ ነገር ስለ ዝገብር በቃ። እኮ ሕማቕ ነገራት። ከልብስ ጽቡቕ እዩ፣ ድሙ እያ ስዲ እያ ትበሃል ግን። ዋ፣ ከልቢ እዩ ኣብ ሕማቕ ቦታ ዝሸይን እምበር። እሺ። ኣንጭዋ። ኣንጭዋ፣ ኣንጭዋ ስዲ እያ ትዛረብ እንድሕር ምዝራብ ተዝኽእል ነይራ። እወ፣ ከምኡ ማለት ስለ ነካፋ ብጣዕሚ ዝዓውንስ፣ ንሳ እያ። ተሓተሞ። እንስሳ ምዝራብ እንተዝኽእል ነይሩ፣ መን እዩ ስዲ ዘረባ ዝዛረብ? ከልቢ ዝለኣነ። ከልቢ? እሺ። እንታይ ይመስለኪ? እንዴ? ኣነ መን ይመስለኪ ባብስሩ? ኣይ፣ ኣነ ይፈልጣት እንዴ? መን ይመስለኪ ብግምትኪ? እንስሳ? ውይ፣ ኣይፈልጣን። ምዝራብ ተዝኽእሉ ነይሮም፣ መን ናይ ስዲ ዝዛረብ ይመስለኪ? ናይ ስዲ? እንድዒ? ኣነ ይፈልጣን። ኣነ ይፈልጣን እዚኣስ። ዘይትምኩራ? ካብ እንስሳት? ኣው፣ ኣነ ይፈልጣን። ኣነ እውን ይፈልጣን። እሺ። ወይ እንታይ ይመስለካ? ከልቢ። ብምንታይ? ስለ ዝነብሕ፣ ኣነ ሃብያ ደግፈ ኣላ። እሺ፣ ብጣዕሚ ጠቓሚ እትውንኖ ንብረትካ ሓንቲ ነገር ንገረኒ። ብጣዕሚ ዓይነይ። እዝንኻ ካሊእኻ? ኣይ፣ ቅድሚያ ዓይነይ እየ ዝርኢ ኣነ። እሺ። ብጣዕሚ ጠቓሚ ትውንኖ ንብረተይ። ካብ ኣካላተይ ድዩስ ዋላ ካብ ንብረት? ካብ ደስ ዝበለካ ንብረት ናትካ ዝኾነ ነገር። ነብሰይ። እኮ እንታይ ሓንቲ እንደ ኢለካ እንታይ? ኢደይ። ኢድካ? እሺ። ሓንጎለይ። ኣነ ኩሉ ኣካለይ እዝኒ። ሓንቲ እየ ግን ኢለካ። እግረይ። ኩሉ፣ ኩሉ ይጠቅም እዩ ጓለይ። ስለዛ ኣመላከይ ይመጽእ። እ? ኩሉ፣ ኩሉ ይጠቅም እዩ። ሓንቲ ንገርኒ። ፍሪጅ። ያው ተመሊሱ። ኣነ ልበይ። ኣሃ፣ ልቢ ትውንኖ ንብረትካ? እሺ። ንብረት ድኺል? ንብረት። ንብረት የብለይ። ዝብሉ ንብረት የብለይ። እሺ። ኢድካ ተኣሲርካ ዶ ንኽትድቅስ መመረጽካስ ሄልሜት ናይ ሞተር ሳይክል ጌርካ? ኢደይ ተኣሲረ። ኣይጽግመካን ምድቃስ? ዋ፣ ሄልመንት ጌራ እውን፣ ሄልሜት ጌርካ እኮ ብሓንቲ ጎኒ እንድሕር ደቂስካ ምንም ኣይጽግምን። ኢድካ ተኣሲርካ ንኽትገላበጥ ግን ኣይኣብየካን? ዋ፣ ጥንቅልዕ ትድቅስ። ኢድካ እንድሕሪት ጌርካ ይሕሸካ? እወ። እሺ። ኣነ እውን ኢደይ ተኣሲረ። ሄልመንት ጌረያ ዓቕለይ ክጨንቀኒ እዩ። ኣነ እውን ኢደይ ተኣሲረ። ኢደይ ተኣሲረ። ኢድካ ተኣሲርካ ኣይኸብድን ግን? ኣይ ማለት ኣነ ፊት ንፊት ስለ ዝድቅስ ማለት ንድሕሪት ተዝኣስር ነይረ ይበልጽ። ምን ክትገላበጥ ተለኻ እዩ ኣይችግረካን? ኣይግለበጥን። ከይተገልበጥካ ኢኻ ትድቅስ። ኢድኩም ተኣሲርኩም? ክትድቅሱ ደሞ መረጽኩምስ ወይ ናይ ሞተር ሳይክል ሄልሜት ጌርኩም? ሄልሜት ማለት ተረዲእኩም ዶ? እዋ። ኣኽቢርክልና እኮ። ኢደይ ተኣሲረ። ኢድኩም ተኣሲርኩም? ኣይጽግመኩምን? ኣይጽግመንን። ኣረ ናይ ሞተር ሳይክል ሄልመት እምበር ክኸውን። እወ። እግሪ ተኣሲርካ ዝድቅስ ንሳ ትሓይሽ። ኢደይ ተኣሲረ ተዝህርስ። ኣይጽግመካን ንኽትገላበጥ ገለ ኣይጽግመካን? ኣይገማጥልን ክህርስ ተለኹ። ዓቕልኻ ይጸበካ ኢድካ ተኣሲርካ ገለ? ስለ ዘገማጥል ኣብዛ ኢለ ክህርስ ነይረ። ናይ ባእሲ መጀመርያ ሙዚቃ ጋብዝ ተትበሃል እንታይ ምጋበዝካ? I'm not afraid። እ? I'm not afraid ትብል። I'm not afraid? እወ። እንግሊዝኛ እዩ። ናይ ኤሚኔም ማለት እዩ። ሓሪፍ። እሺ፣ ያኔለይ። ብናይ ትግርኛ ተደሊኻ እምበር ተጋዳላይ። ግን እኮ ናይ ባእሲ እየ ኢለካ። ንሳ እሞ ናይ ባእሲ እንድያ። ናይ ባእሲ ድዩ? እወ። ኣሃ። ወይ ክነዛርቦም ኢና ተደሊኻ። በቃ ክነዛርቦም ኢና ሒዘ ኣለኹ። ዘይኮነ ሙዚቃ ማለት እዩ። እወ። እንድሕር፣ እወ፣ ብባእሲ ዝዕጀብ ደርፊ እንታይ ድዩ? ባእሲ ዝዕጀብ ማለት ዝደፋፍእ ነገር ስኢሉ ናብ ሕማቕ ነገር ምስትርየት። እኮ ናቱ ደርፊ እባ። ደርፊ ደኣ ናይ ስድነት ደርፊ ማለት እዩ። ሕዚ ምስ ዝተዋኣስኩሞ ሰብ እንታይ ኢልኩም ደርፊ ትጋብዝዎ እባ? ዝተዋኣስኩዎ? ሕማቕ ደርፊ። እኮ ከምኡ እየ ዝብለኩም ዘለኹ። ሕማቕ ደርፊ። እሺ፣ ያኔለይ ብጣዕሚ እየ ዘመስግን። ናይ ባእሲ? ናይ ባእሲ ሙዚቃ። ኣጆኻ በል። ናይ ባእሲ ሙዚቃ ብዙሕ እዩ ዘሎ። እዋ። ናይ መርከብ ተጎምዘጥ ተዓምፀጥ። እ? ናይ መርከብ። እንታይ ትብል? ተጎምዘጥ ተዓምፀጥ ኣብ ርገጥ። ንሱ ናይ ባእሲ ድዩ? በቃ እንድዒ ከምኡታት ገይረ ወሲደያ ኣነ። እሺ፣ ንእሺ እስኪ ድረፈለይ። ተስተውዐልኮ ትደርፊ። ተጎምፀጥ ተዓምፀጥ ኣብ ርገጥ። እሺ፣ ንስኻ? ናይ ባእሲ ማለት ፖለቲካ ድዩስ ወይስ እንታይ? ናይ ባእሲ በቃ። ናይ ባእሲ ሙዚቃ፣ መዐጀቢ ሙዚቃ ጋብዘና ተትበሃል ናይ መን መጋበዝካና? ናይ ዝኾነ ይኹን። እሞ ናይ ባእሲ፣ ናይ ባእሲ በቃ ባእሲ ማለት መባእሲ መፈላለይ ዝኾነ ሙዚቃ ኣሎ ሓቀይ? ብዙሕ። ናይ ፍቕሪ ማለት ድዩ? ናይ ዝኾነ ይኹን። እወ፣ ናይ ተኽለ ተስፋዝጊ። እንታይ ትብል? ዘይምልላይ ምሓሸና። እስኪ ንእሽተይ ይበለለይ ተዘከርኩዋ። ተፈላሊና ዲና ፍቕሪ የጋዶ ኮይኑ፣ ገና ከይተማነና መሬት ብእዋኑ። ዘይምልላይ ምሓሸና ጓኖት ምዃን ከም ቀደምና ዝደርፊ። እሺ፣ የቐንየለይ። ኣነ ከም ናይ ማሕበል። ዋ፣ ድረ። ናይ ባእሲ? እንድዒ። ብዙሕ ሙዚቃ ኣሎ ናይ ባእሲ። ዋ፣ ኣነ ይፈልጠን፣ ንስኺ መልሲ ኣሎ። ፈልጣ ናይ ባእሲ ሙዚቃ ኣሎ። ናይ ፍቕሪ እኮ ክንደርፍ። ብዙሕ ኣሎ ናይ ባእሲ። እዎ፣ ብዙሕ ኣሎ። ፈልጣ ይመስለኒ ናይ ባእሲ ሙዚቃ። እሺ፣ የቐንየለይ፣ ብጣዕሚ እየ መዐጀቢ ሙዚቃ። መዳመቕ ማለት እዩ። ኣታ በሎ፣ ኣታ። ኣይ፣ ዝዓርክ። ሒዘልኩም ቀሪበ ዝነበርኩ እዞም ዝተኸታተልኩሞም ይመስሉ ነይሮም። እንተ ደኣ ተመቺኩም ላይክ፣ ሼር ከይትርስዑ።